ናይ ብሓቂ እቶም ህፃውንቲ ይኹኑ፣ እቶም ዓበይቲ ይኹኑ፣ እቶም ንኣሽቱ ይኹኑ፣ ሞት መወዳድርቲ የብሉን። መንግስተ ሰማያት የዋርሶም። ከምዚ ስትረስ ኣነ ነፍሰይ ክሳብ ዘጥፍኣሉ እዋናት በፂሐ ነይረ ኣነ። ከምዚ እንታይ እየ ዝገብር ኣለኹ? መርዓት ኩሕሎ ኣንቲ ወለሎ፣ ኣይ ዕምብባ፣ ኣይ ጸባ፣ ኣነ ምሳኺ። ያው፣ ወሳብ፣ ሰላም፣ ሰላም፣ ዳሕና ዲኹም ጸኒሕኩም? ቅዱስ እየ ተመይሰ መጽአ እኒአኹ። ላሎማዓንቲ ዘለኹም መጻኹ ቪዲዮታት ንዓኹም ሰብ ምዝናኒ ኢና ደስ ዝብሉ ቪዲዮታት እኒአው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም ጀምሮ። ንኽድ እስኪ ላብ ቪድዮና። ኣሕዋት፣ መጀመሪ ቪድዮና ክኾን እስኪ ብዛ ዝለሎ ሓውና ቪድዮ እስኪ ንጀምር። ብጣዕሚ መስሓቂት ቪድዮ እያ። እስኪ ንጀምር ብዚኣ። ተስፋይ ከ ኢጣ ሸጣ ወተታ የለ። ኣበይ ኣለካ ደኣ? ናበይ ኣለካ ደኣ? ኣታ ናይ ምንታይ ሓንሳብ ተሓወስ ኣለኻ? ውለይ ናበይ ናበይ? ጓሪ። ኣታ ናይ ምንታይ ሓንሳብ ተሓኹረኒ እኮ ኢኻ ዘለኻ? ኣታ ኣለ። ውሰባይ። ኣታ። ወይ ሕልሚ ሓወይ። ምስኪናይ። እንታይ ኣለካ? በስመ ኣብ ወወልድ ወመንፈስ ቅዱስ። ዋ፣ ሸጣ። እዋይ፣ ኣታ ተስፌ። እንታይ ደበለው ሃለውለው ደኣ ኣሎ? ናይ ምንታይ ሃለውለው? ውጋነ ኣነ ዘይሰምዖ ዘይብለይ። እምበርከ ካልእ ኢኻ ሓሲብካ ጸኒሕካ? ኣታ ተስፌ። ኣቤት። እዚኣ ዘይትነገር። ምስኪናይ። ጋይስ፣ ወለድኻ ቲክቶክ ምስራሕ ጀሚሮም ድዮም? እስከ እዛ ቪድዮ ረኣይዋ እሞ ናይ ሕቡሽ ኮመንት ከንብበልኩም እየ። ፋዙ። ኣውትፊት በቃ ካልእ ዓይነት ኣውትፊት እዩ። ዋው ኢለ ብል ኣሕዋት። ኮፍ በል ብሩኽ ዘርኢ። እንታይ ኢኸ እቲ ሚያ ኣልባ ሓወበይ ኮይኑ ዝረአ? ባህላዊ መጥሓን። ቆልዑ ሕረጉ እንዶ፣ ስልክኹም ንወለድኹም ኣይትሃቡ። ዘርብና። ኧረ ሕቡሽ ሕደጉ። ማለት ሓደ ሰብ መፂኡ ኣብ ሶሻል ሚድያ ድሌቱ ክሰርሕ ይኽእል እዩ። እዚ እኮ ፋዘር እኮ ደስ ኢልዎም እኮ እዮም። ማለት ልኦም መስል ሰብ ሪኦም ይኾኑ እሞ ደስ ኢልዎም ኣብ ቲክቶክ መፂኦም ይሰርሑ ኣለዉ ቪድዮ። ደጎ ይዛኹም፣ ደጉ። እንታይ ደኣ ፋሽን ክወዳደር ዝመጸ ዝመስል። ሶሪ፣ ተሪፍካ ኣለኻ፣ ገዓትካ ኣይተብዝሕ ኢኻ። ወይ ጉድ! ሕቡሽ፣ ሕቡሽ ምንም መስምዒ የብላይ ብህምስታት። እስኪ ናውፅእ እስኪ ናብ ቪድዮና። ንሕማምኪ ክሓመልኪ ተደይከኣልኩ ንቃንዛኻ ግን ስምዓኒ እኮ እየ። ከመይ ዲኻ ብሕማመይ ትቕንዙ ሓወይ? ሓውኻ ዶ ቅንዝወልካይ? ኣነ እሞ ቅንዝወልኪ ጥራይ ደይደሊ፣ ኩለይ ክቕንዝወኪ እየ እኮ ደሊ። ናይ ትቕንዝወኒ? ቀስ ገይረ ዓው ኣቢለ ኣይኮንኩ። ኣየየይ፣ ጠኒት ትክብል እዛ ጉዳይ ደ። ኣይተረዳእክን? ከምዚ ክቕንጥወኪ ገለ እየ ደልየኩ። ላወን ሲካይኒ ከመይ ኢልካ ማዕረ? ክቕንጥወኪ እየ ደልየ ቀስ ገይረ። እንታይ? ጣኒቆ ከቢድ ሰብ እስኪ። ዋይ ሊድያ። መርሓባ፣ መርሓባ። I love you so much. I love you too. እንታይ ይምልከተካ ንዓኻ? ዋይ ንዓኻ ጥዕና ዘይብሉ ኢላታ። ሊዱ። ዘይናታ ትውሰድ ብሩኽ ዘርኢ። I love you too በልዮ። ዋይ፣ እንታይ ማለት እዩ? ቅድም ንገርኒ ይሰጉ። ትፈልጣ እያ ብደንቢ ገይራ፣ እዚኣ ትሽውደካ ኣላ፣ እዚኣ ህንደይ ታሪክ እኒአዋ እዩ። ይፈትወኪ እየ ኢልኪ። ኣነ ፈትወኪ እየ፣ ኣነ ፈትወኪ እየ። ዋላ ኣነ ፈትወካ ዘርኦመይ በልዮ። ሸላ። ዋላ ኣነ ፈትወካ ዘርኦመይ። ንሕሱም ትሪጽ። በስመ ኣብ ማርያም፣ ፊልም እኮ በቃ ትኽእል እኮ እያ፣ እዛ ቆልዓ እዚኣ ብጣዕሚ እያ ትኽእል። ህንደይ ታሪክ እኒአዋ ብቐዳማይ። ማ ትሪኢኹሞ ትኾን ኢኹም ኣብዚ ቪድዮ ኢለ ተስፋ ይገብር። ኣነ ብሩኽ ሰንበት እዩ ዝብል ብሩኽ እወ። እንታይ ጌርካ ንኽጸልኣካ ዋላ ንፈትወካ እየ ብሩኽ ናይ ቁም ነገር እንታይ ድል ብሩኽ ምሸት ብሩኽ ሰንበት ዳይቲ። ሊለይ ኣነ ክሕግዘኪ ኣጆኺ። ዘርኦም። ኣጆኺ ንክሕግዘኪ እየ ንዕባ ቡንኪ እንዳሰተኺ ርእዮ ገጽኪ። ኣተሕፊርኩም እንዲኹም። ኣይትሕፈሪ ኣይትሕፈሪ ጸላኢና ሕፈር። መዓት ፍዮሪ ሰድለይ ኣለዉ የቐንየለይ እስከ እዞም ኣሕዋተይ ሕደጉ ሕደጉ ኣኽልኩም ኣኽልኩም። እወ መብዛሕትኦም ሰብ ሓዳር እዮም እዞም ሰድልኪ ዘለዉ ክልተ ኣርባዕተ ቆልዑ ዘለዎም ክልተ ቆልዑ ከምኡ እዮም። የቐንየለይ እወ የቐንየለይ ጥራይ ክትብሉ እዮም። የቐንየለይ ብሩኻት ዘርኢ የቐንየለይ። ክብረት። ራእይ ናይ ሰንበተይ ቡና ይሰቲ ኣለኹ። ኣነ ወጣ ሓምቢራ ኣለ። ኣበይ መሬት ኢኺ ዘለኺ? ኣነስ እዛ ዘለኽዋ እንድሕር ነጊረ ሰብ እንዳሃደመ ካባይ ጉድ ረኺበ እታ ዘርሞ ሓወይ። ወይ ጉድ ወይ ጉድ። ብቻ ለያ ብዙሕ ታሪክ እኒአዋ እዩ። እንዶ ሓወይ ደቂስካ። ደቂሱ ድዩ? ደቂስካ ዳዊላ ቃጨላ ዳዊላ ቃጨላ ዲንዶን ዲንዶን እንዶ ሓወይ እንዶ ሓወይ ደቂስካ ደቂስካ ዳዊላ ቃጨላ ዳዊላ ቃጨላ ዲንዶን ዳይ እንዶ ሓወይ ደቂስካ ደቂስካ። ኣደቅሶ። ደቅሰና ግደፈና እስከ ወደደይ መዓረይ ደቅሰና እስከ። ኣሕ እንዱ ኣብኡ ይድቅስ ኣብኡ ይበልዕ። ላይፍ እኮ ከቢድ እኮ እዩ። ቀዳማይ ክፍሊ ተማሂርካ መፂኻ ኣብዚ እዝና ክትሓመና። ወይ ጉድ። ደቂስካ 405 ሰብ ይርእየካ እሺ። ወይ እቲ ሮማንቲክ ዘብለካ ሕጂ ከመይ ይፍትሒ ንዓኻ? እስኻ ፍትሒ ከምቲ ኣነ ዝርእየካ ጓል ኣንስተይቲ ተመጺኣትካ ወይ በጃኺ ፍቕረይ ልቺ ፍቕረይ። ልቺ ክጠፍ የብሉን፣ ልቺ ክጠፍ የብሉን፣ ልቺ ክጠፍ የብሉን። ወይ ዝነግረካ ዘለኹ ወይ ታወዳኒ። ያ እሺ። ኣይወዳኒ። ፎሎ በሉ፣ ፎሎ እንዳገበርኩም። ምስ ክዳን ክምጽእ፣ ምስ ክዳን ክምጽእ። ወይ ከምዚ ክስዕሞ ተመጽኣ ወላ ኣብ ደገ ወይ ፍቕረይ ሓበሻ ክሓልፉ ኣለዉ በጃኺ ጠጠው በሊ። ደክሎ ኣኮሙ ሰጉ ሰጉ ወላይቲ ሓሰት ኣይኩነኒ ወላይቲ ወላ ምሸለኪ ኣብ ኣዴታትካ ምሸ ነውሪ ገለ ዋይ ስዲ በዓለ ገብለኻ ኣቂድመና ኣነ ዕንጦ ምበልኳ ጉዳይ ኣይኮነን። ፋራ እንዲኻ። ሕጂ ሓንቲ ሕቶ ክሓተካ። ረኺባቶ ሕዚ። ሕጂ ንዓኺ ከተመርዒ ንጀርመን ሳንደይ መዓልቲ ኣኸለኪ? ኦኬ፣ ክልተ መዓልቲ። ክልተ መዓልቲ ብቻ እንታይ ትገብሪ? ኣላዲት። እንታይ እያ ከምኡ ትገብር ኣንታ? ክልተ መዓልቲ ኣለኪ? ኦኬ፣ ጽቡቕ። ኣነ ቀዳማይ መጺአ ኣለኹ ንዓድኹም። ክልተ መዓልቲ ከመይ ምቅባል፣ ከመይ ከመይ ይኸውን ንገርኒ ንበል። ሕጂ ትሒዝና ፕላን። ኣነ መጺአ ኣለኹ ንሸለ። ነይ፣ ኣነ ቀዲመኪ እንዲኻ፣ ከይፍ መዓ እንዳ ሕጂ፣ ኣነ ቀዲመኪ ነይ፣ ከምዚ በል። ነይ፣ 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 ኣነ ቀዲመኪ። ሕጂ መጺአ ኣለኹ ኣነ ንጀርመን ገለ በቃ። ከምዚ ገይረ መጽእ ኣለኹ ገለ ናይ ጀርመን። ደሓን ዲኹም ናይ ጀርመን? ኣብ መገዲ ረኺበ ማለት ናይ ጀርመን። ደሓን ዲኹም ናይ ጀርመን? ደሓን ዲኹም? ድርግም። ንስኻ ናብ ናይ ንጀርመን ሰባት ጀርመን ዲኻ ትመጽእ ዘለኻ? ካርማ ደሓን ዲኻ? ካርሚተ ደሓን ዲኻ? ኣብ መገዲ ገለ፣ እቲ ኤርፖርት ገለ፣ መገዲ ገለ፣ እቲ ናይ ታክሲ ገለ። ኦኬ፣ ደሓን። መጺአ ኣለኹ ብሓጺሩ ሕጂ። ንስኻ ኣብቲ ናይ ጀርመን ገለ ትቕበልኒ ኣለኺ። ሽዑ ንገርኒ ናበይ ኢኺ ትወስድኒ፣ በየን ኢኺ ገለ። ዓድኹም እንድያ፣ ዓድኹም ንዓኹም ትምልከት ከመይ ከመይ ከም ዝኾነ እቲ ጉዳይ። እወ፣ ሕጂ ሕዘኒ ሓራይ ክነግረካ። ሕጂ ቅድሚኡ፣ ቅድሚ እቲ ምቕባል ሓደ ነገር ከረድኣካ እየ። ሓራይ ሽዑ ናብ ምቕባል ክንከይድ ኢና። ኣነ ክመጽእ ከለኹ ኩሉ ነገር ንኣብነት ሕጂ ንስኻ ትብል ጸኒሕካ፣ ንኣብነት ንሓንቲ ጓል እንተወጺኻ ሻሂ ተስቲኻያ ገለ ገለ ንስኻ ትኸፍለላ፣ ኢልካ ፀኒሕካ። ሕጂ ንስኻ ንጀርመን ትመፅእ ከለኻ ናብ ዝኾነ ክንከይድ ከለና ኩሉ ነገር ኣነ እየ ዝኸፍሎ ማለት እዩ። ኣነ ክመፅእ ከለኹ ካብ ሽወደን ንስኻ ማለት እዩ። ተስማዕምዕ እያ እዚኣ ናይ ሲንግል ጸሎት። ኦ ኣምላኽ፣ ብቐዳማይ ይጸሊ ነይረ፣ ዘኪርካኒ ተስፋ ገብር። ብዙሕ ግዜ ጸልየ ግን ኣይሰማዕካንን። ሕጂ ክትሰምዓኒ ተስፋ ገብር። ኣነ ሃፍታም ክኸውን፣ ገንዘብ ሃበኒ፣ ከምዚ ዶ ገለ በለ ኣይበልኩኻን። ሓንቲ ኣብ ዕቡድ ፍቕሪ ተእትወኒ ጽብቕቲ ጓል ፍጠረለይ ጥራይ ኢለካ። ንሳ ኢና ኩላትና ጸሎት ንገብር ኣለና ኣሕዋት። እዚኣ ትኽክለኛ ናይ ሲንግል ጸሎት እያ። ባቲ ኩሉ ሲንግል ዘሎ እዛ ጸሎት እዚኣ ይጽለት። ኣነ ቅርሺ የደሊ፣ ኣነ ምንም ገንዘብ የደሊ። ኣብ ጎነይ ትኾን ብቻ ሓንቲ በይዛኻ ኣበይንያ ንዕንዶ በይዛኺ መን ኢኺ መን ኢኺ እስኺ? ናይ ሲንግል ጸሎት እዩ። ናይ ኩላትና ሲንግል መረር ኩላትና ነምሮ ከምዚ ኢልና ኢና ነምርር። ምንም ከይትሕሱ እዚ ሓቂ እዩ። ወይ ሓሳብኩም ከምኡ እናገለጽኩም። እዚኣ እንተ ጌርካለይ ብሕጊ ከተማ እዛ ኣነ ከይደ። በቃ ሓንቲ ጽቡቕ እሳ። ዋላ እዚኣ ኣሎ ጠዋት። ደቅስ። ኣሕ፣ ኣሕ፣ ሲንግል። ኩሉ ግዜ ብጾታዊ ርክብ ኣይኮነትን ድንግልና ዘፍርሶ። ጎያይት እንተኮይና ድንግልና ክፈርስ ይኽእል እዩ። ብዝተፈላለየ ነገር ክፈርስ ይኽእል እዩ ናይ ጓል። ስለዚ ብዝተፈላለየ ነገር ክፈርስ ይኽእል እዩ። ንስኻ ግን ወዲ ተባዕታይ ኮንካሲ ወላ ከምዛ ናይ ጀዲድ ኣብ ሻወር ገለ ቤት ገረና ኦኬ ጋይስ፣ ናብ ቃል ኣምላኽ ንመለስ። ቀቲሉ ሳሚ፣ ባሕሪ ኤርትራ ኣብይ። ኣደ ሓፍተይ ቴሌግራም ዝበሃል ሲ ኣለኩ ዶ ብለኒ። ዋ፣ ቴሌግራም ደኣ ናይ ምንታይ ቴሌግራም? ቴሌግራም ዝበሃል ኣሎ። ከምኡስ ኣለኩ ዶ ብለኒ። ዋይ ወሪድኒ የብለይን ኣነሲ ዋትሳፕ ይደለኒ። ኣዱ። ዋ፣ ቴሌግራም ዝበሃል ጉድ ኣሎ። ኣብኡሲ በዓል ወዲ ረዛንሲ ሊንክ ይሸጡ ኢልኒ። ሊንኪ። ዋ፣ እቲ ገድራ ኢኹም ኢልኒ። እቲ ገድራ ኢኹም ኣንረሲዐ። እወ፣ እቲ ገድራ። ናይ ምንታይ ሊንክ ተበልኩስ? ንብረት ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ ወዲ ረዛን ይሸጦ ኢልኒ። ወዲ ረዛንን ሓደ ከኣ ኣሎ፣ መን እዩ ዝበሎ ወደይ፣ ባዚጋርድ፣ ባዚጋርድ ዝበሃል፣ ባዚጋርድ ዝበሃል ድዕሎ ሓደ ከኣ ኣሎ። ሊንክ ሸጡ። ንሕድሕዶምስ በንበሳ ብገለስ ኣብቲ ቲክቶክሲ ሊንክ ይሸጡ። ሊንክ ይሸጥዎ ናይ ኣዋልድ ንብረት፣ ናይ ኣምሓሩ ኣሎ፣ ናይ ገለ ኣሎ፣ ናይዞም ቁርሓት ናትና ኣሎ፣ ገለ መለ ብለኒ። እንታይ እሞ ጸገም ኣለዎ ኢለ ኣነ ኸኣ። ኣነስ ናይ ጓል ኣንስተይቲ ናይ ኩስቶ ከለካ ዶ ሽጠለይ፣ ናይ ኩስቶ ከለካ ዶ ሽጠለይ እናበሉ በሽማት እንዳጸውዑስ ይሸጥዎ ኢሉኒ። እንታይ ኣጋዝኣካ፣ ኣንበሳታት እንታይ ኣጋዝኣካ፣ ጎግል ግብር ኣቢልካ ቫጃይና ኢልካ ጎግል ጌርካ ኣብ ጎግል ኣሎ እንዶ። ክንዲ ባሕሪ ኤርትራ ዝኸውን፣ ክንዲ ኣባይ ግድብ ዝኸውን ኣለካ እንዶ ኣብ ጎግል ቅርሺ ከይከፈልካ። እንታይ ዓይነት ሕስረት እዩ እዚ? እንታይ ዓይነት ሕስረት እዩ እዚ? ነዴኻ ዘይትሰደላ እቲ ኣንበሳ ገዚእካ ከምኡ ትገዝኡ ተብሎ። ነዴኻ ንቡን ዘይትሰደላ። 10 ኪሎ ጣፍ ዘይትገዝአላ ነዴኻ። ገሪምና ኣነ። እስኪ ኣደ ሕደግ ናይ ደቂ ዓዱ ደልዩ ይኾን ዝሓውና እንታይ ኢላ? እስኪ ንቐጽል እስኪ ናብ ቪድዮና። እስኪ ኣብዚ እኒኣ እስኪ ከምዚኣ ጌርኪ ጥው ኢሉ ዘይትብልለይ እንተኾይንኺ በጃኺ ኣይትቕረብኒ። ሓቁ። ጓል ኮይና ከምዚ ትኾን እኒዋ። ጓል ኮይና ከምዚ ትኾን እኒዋ። ግን ኣታ ሓወይ፣ እታ ኩሉ ሰብ ልምነያ ጓል እዚኣ እያ። ግን የላይ። የላይ ተባሂላ እምበይ የላይ። ሕልፍ ሕልፍ ኢላ ሓደ ሓደ ሰብ ኢለግንያ እምበይ የላይ እዛ ጓል እሳ። ከይትሓልሞ። እዋ። ናጽ እስኪ። እሞ ምስ መጸ ዶ ክምለስ? ኖ፣ ኖ፣ ዋ፣ ከምኡ ደይኮነ። እንታይ ይመስለካ? ኣነ፣ እንታይ ድዩ ይመስለካ? ኩሉ ግዜ ፋስ ሒዝካ በዚ ኣፍ ደጌና ክትሓልፍ ክርእየካ ከለኹ ማራ ኢኻ ደስ ትብለኒ። ንሱ ድዩ ካልእ ኣለኪ? ሰብኣየይ ደገ እዩ ደሎ። ኣብ 4 ዓመት፣ 5 ዓመት ሓንቲ ግዜ እዩ ዝመጽእ። ናበይ እዚ ኩሉ ኮለል ኣይሓዝክኽን? ጽናሕ እሞ ሓንሳእ። ኣንተ እንታይ እዩ እዚ? ካብ ዘለኻዮ ህይወት ከገላግለካ፣ ንዓይ ከኣ ካብ ዘለኽዎ ጽምዋ ተገላግለኒ። ማለተይስ ሓደ ስምምዕ ንግበር። ኣንቲ ከመይ ዝበሉ ኢኺ ክንስኺ? ዋ፣ ሰብኣይኪ በዓል ቃል ኪዳንኪ ቀሚጥክስ ከመይ ጌርኪ ነዚ ግናይ ሓሳብ ሓሲብክዮ? ኣብ ሎሚ እንዳተቆንዘኹ፣ ብጽምዋ እናተበላዕኹ፣ ኣነ ናይ ጽባሕ ዶ ናይ ድሕሪ ጽባሕ ዝበሃል ሓጎስ ከማዕድዎ ኣይደልን እየ። በጃኻ ተረድኣኒ። እሞ ሰብ ተጋጊኺ ኣለኺ። ከሰተ ብቕንዕናይን ብርሃጽን እየ ዝፍለጥ። ኪዲ ሕተትለይ። ስማዕ፣ እዚ ኣብ ቲዮሪ ጥራይ ኢኻ ትረኽቦ። ኣብታ ግብራዊት ዓለም ግን ቅንዕና መካይዲ ኣይኮነን። ንዓ፣ እስኻ ርባሕ፣ ንዓይ ከኣ ኣርብሓኒ። ሕማቕ ተተዛረብኩ ኣነ እውን ከማኺ ከይከውን። ሕማቕ ግብሪ ይንዋሕ ይሕጸር፣ ውዒሉ ሓዲሩ ንገዛእ ርእስኻ መሐንኮሊ ኢኻ ኢልካ ተጻውዶ መፈንጠርያ እዩ። ንነብስኻስ ኣይትድንግጸላን ኢኻ? እዚ እውን እቲ ናይ ብቐዳማይ ገንዘብ እዩ። ዋ። ኣነ። ወይ ጉድ! እስከ መምህር ኮነ ናይ ሓዚ ቪድዮ እስከ ሓሳብኩም ኮመንት ላገለጽኩም ንቐጽል እስከ ላፍታ ወጻእ ለለ ቪድዮና። ኣየ ሰብ፣ ሰብ ሎሚ፣ ሎሚ ፈትዩ ጽባሕ ጸላእካ፣ ሕጂ ሂቡ ዳሕራይ ይኸልኣካ፣ ሎሚ ሰሚዑ ጽባሕ ይነግረልካ፣ ሎሚ ኣመስጊኑ ጽባሕ ይሽንድሓካ፣ ሎሚ ፈትዩ ጽባሕ ይጸልኣካ፣ ሎሚ ተቐቢሉ ጽባሕ ይገድፈካ፣ ሎሚ ኣጆኻ ኢሉ ጽባሕ ተስፋ የቑርጸካ፣ ሎሚ ሰሚዑ ጽባሕ ይጎጥየካ። ሰብ ዘይጭበጥ ከቢድ ፍጥረት እዩ። ወትሩ ዘይገድፈካ ሓደ ፈጣሪ ጥራይ እዩ። ትኽክል እዩ እዚ ነገር። ናይ መን እዩ እስኪ? እንታይ? እዚ ኩሉ ጭቑድብድብ ዝኾነ መልክዕኪ። ከም ዝብሉንሲ ድብልቕልቕልቕልቕ ዝበልኩ እየ። ገሊኦም ነቦኺ ትመስሊ ይብሉኒ፣ ሓንሳእ ነዴኺ ትመስሊ ይብሉኒ፣ ጸኒሖም ነሞኺ። እሞ ሓቅኺ እንዲኺ ደኣ ክትጽብቒ። ካብ ኩሉ ጸጽብቑ ወሲድኪ ተፈጢርኪ። ኣደይ ማርያም ምስላ እንዳርኣየት ዝሰርሐትኪ ክትመስሊ። ንዓኺ ክርኢ ከለኹ እንኳዕ ኣይትርኢ። ውሽጠይ ብሓጎስ በቃ ነዚሕ ኢሉ። ስለምንታይ ኢኻ ሱቕ ኢልካሲ ጠጥዑሙ ጥራሕ ትዛረብ? ቀደም ውልድ ምስ በልኩ መታን ሕማቕ ከይዛረብ ኢላ ሓንቲ ዓባይ ሰበይቲ ጎረቤትና መልሓሰይ መዓር ለኺና። ዋይ፣ ብኻ ንኹላትና ለኺናና። ኣነ እኮ ጥዑም ክዛረብ ደሊ እየ፣ ግንሲ ገለ ነገር ይዓግተኒ። ፍቕሪ ቀስ ብቐስ ይጅምርላ። ፍቕሪ እንታይ ማለት እዩ? እሺ። ፍቕሪ ግን እንታይ ማለት እዩ? ፍቕሪ ክርስቶስ ማለት እዩ። ሓቅኻ ኣለኻ። ፍቕሪ ማለት ክርስቶስ ማለት እዩ። ምኽንያቱ ክርስቶስ ንሕና መታን ከይንጠፍእ ኣብ መስቀል ውዒሉ። ናይ ሎሚ ወዳት ግን ኣይኮነን ኣብ መስቀል ክትውዕሉ ዋላ ጽፍርኹም ከማን ኣይትሰዱን። ሉል ሕደጊ ኣይኮናይ፣ ከምኡ ኣይኮናይ ንሕና። ጽፍሪ እዛ ቆላ የላይ እምበይ ከምኡ ኣይኮናይ። ጥራሕ ሕራይ በል እምበር ሓመድ ገብረ ሕጂ ጀኸ። ምእንቲ ፍቕርኸ ኣብ መስቀል ምውዓልካ ዶ? ኣይ፣ ኣይመዋልኩን። እይ፣ ስለምንታይ? እንኳዕ። ኣነ ንስለ ፍቕሪ ተተሰቒለ ንዓይ ጽድቂ እዩ። ንዓኺ ግን ከቢድ ሕቶ እዩ ክኾነኪ። ኣብ ሕቑፈይ ኣብ ማሙቕ ፍቕሪ ሓጢኣት ዓለም ክሓልፈኪ የድሊ እምበር ብሰንከይ ክትሕተቲ ይደልን እየ። ኡይ፣ ኣታ ከመይ ኢኻ እስኻ? ፈሪሐ ከይትብልሲ እዚ ኩሉ መጸጸጽ። እስኪ ፍቕሪ ጥዑም ኣሕዋት፣ እስኪ ንቐጽል እስኪ የፍቅረኪ እየ በለኒ። እውይ፣ ሎምስ ንቡር ክረክብ እየ መስለኒ። ካብ ብሰበሰብ ንፍቕሪ ዝሕተቶ ዝነበርኩ ተገላጊለ። የፍቅረኪ እየ ክብለኒ እዩ መስለኒ። ዴቭ፣ ኣለኻ ዶ? ዋ፣ ኣለኹ ጥራይ። ልዕሊ ምህላውካ እምበር። ኤኒወይስ፣ እንታይ ክብለኪ ደልየ መስለኪ? ኣጆኻ ዴቭ፣ የፍቅረኪ እየ በለኒ። ኣቲ ሶም ይኾን ሓሲቡ ጽንሕ ተረጋጋኢ። ህዋ፣ እንታይ ኣችኩል ችኩል ትብላ እቶም ሰባት? ናይ 3 ወርሒ ኮንትራት ክትዕወት ኢኻ። በላ እንዶ። ኣንታ በላ ኣጆኻ፣ ኣጆኻ። ደፊረ ደኣ ከይከውን እምበር። በላ ኣጆኻ፣ ኣጆኻ። ተፍጠን ዶ? ኣነ ብልቢ ዘፍቅራ፣ ዝፈትዋ መሓዛ ኣላትኪ እሞ ከተረድእኒ። እንታይ? እዚ ኢለ ትሕዛባት። እዚ ርእስኻ ይኾነ ካልእ ኢለ ትሕዛባት። ንሳብሪን መሓዛኺ ናይ ልበይ ዘፍቅራ ክዛረባ ስለ ዘይከኣልኩ ኩሉ ነገራታ ከቢድኒ። እስኺ ንዓይ ትቐርብኒ፣ ንዓ ኸኣ መሓዛኺ እያ ከተረድእለይ ደልየ። ኣሕዚናትኒ ማርያም፣ እዛ ጓል ኣሕዚናትኒ፣ ሓቂ ሓቂ ንምንጋር ኣሕዚናትኒ። ከምዚ ዓይነት ወዲ ትቕረባ ማለት እዚ ይፈትየኪ፣ የፍቅረኪ እየ ምናምን ምናምን ለኪ ጓል ወዲ ቀረቢ እምበይ፣ ከምዚ ዓይነት ወዲ ትቕረቢ። ለዓርኪ ከይዱ ልመፀ ለኣኺ ክኾነ ይኽእል እዩ መቸም። እስኪ ሓሳብኩም ኮመንት ላገለፅኽን ደቂ ኣንስትዮ። ናብዚ እስኪ ናብ ቪድዮና። ሉል። ጀዲዳ። ጀዲዳ ሓወይ። ኤርትራ ንዓኺ እንታይ እያ? ኢሉ ሓቲትኒ ኣሎ። ብጣዕሚ ኣዝያ፣ ኣዝያ፣ ኣዝያ ከባድ ሕቶ እንድያ እዚኣ። ከምቲ ካብተን ዓንተወይ እንተመሊስካዮ ተፍክሶ ዓይነት ሕቶታት እያ። ግን ደሓን ክገልጻ ክፍትን ብዓቕመይ። ከምዚ ኣብ ዝኸድካ ኸድካ መጀመርታ ሰብ መን ኢኻ ብለካ፣ ማለት ሽምካ ትነግሮ፣ ደሓር ካበይ ኢኻ እዩ ዝብለካ። Where are you from? ኣነ ኸኣ ድሕሪ ሽመይ ዝጽዋዓላ መንነተይ እያ ማለት እዩ። ደሓር ከኣ መብዛሕትኡ ካልእ ዜጋታት ሲ ወዲ ክስቶ ሃገረይ ወይ ከምዚ እዩ ዜግነተይ ገለ ክብል ከሎ ኣብኡ ኣብቲ ዓዲ ስለ ዝተፈጠረ ጥራይ እዩ። ኤርትራ ንኽትበሃል ግን ወይ ከዓ ኤርትራዊ ዝበሃል መንነት ወይ ኣነ ኤርትራዊት ኢለ ንኽዛረብ ግን ብዙሓት ኣቦታተይ፣ ኣያታተይ፣ ኣዴታተይ፣ ዋጋ ከፊሎምሉ እዮም፣ ህይወቶም ከፊሎምሉ እዮም ማለት እዩ። በዚ ታሪኽ እዚ ከዓ ብጣዕሚ ይሕበን። ኤርትራ ንዓይ ከዓ ክብርታተይ፣ መንነተይ፣ ሓረግ ናይ ወለዶይ፣ ኣመጻጽኣይ ዝሓቖፈት ዘፍቅራ ዓዲ እያ በቃ። ከመይ ገይረ ከም ዝገልጾ ኣይፈልጥን እየ፣ ግን ደሓን ፈቲነ ኣለኹ። ትኽክል። እስካብ እዚ እኒኣ ናይ መጨረሻ ቪድዮና ኮነ ኣሕዋት፣ ናይ ዲቁ ቪድዮ እኒኣ እስከ ሪእና ንመለስ። ቅንዕቲ በዓልቲ ሓዳር ኣበይ ክትርከብ እያ ዝብል ሰብ ከሎ፣ ጥዑይ ወድስ ኣበይ ክረክብ ይኽእል ንሓዳር ዝብል ሰብ ኣሎ። ወዲ ሓወቦይ ንባዕልኻ ጠዓይ። ዘይኮንካዮ ኣይትድለ። መጽሓፍ ቅዱስ እንታይ ዝብል? እታ ንስኻ ትጸልኣ ንሰብ ኣይትግበራ እዩ ዝብል። እ? ቡን ኣይስተን እንተ ኢልካዮ ሰብ እንታይ ከም ዝገብር ትፈልጡ? እንዳ ቡና ንጎረቤት ይህባ። እ? ካራ ኣይትሓዙ ገለ መለ እንተ ኢልካዮ ኸ፣ እዛ ካራ ኣነ ሕዛን እየ እሞ እንካ ንዓኻ ኢለ ጸግዐልካ። ቡምባ ኣይትሓዝ እንተ ኢልካዮ ኸ፣ እንካ በል እዛ ቡምባ ኣነ ካብ እጅ እኒኦ ኣይሕዛን እየ ይብለካ። ኣይትሓዝ እንድሕር ተባሂልካ ንሰብ እውን ኣይትሃብ ማለት እዩ። ስለዚ እዚ ኩሉ ኣይተረደአናን ማለት። ስለዚ ግን ንስኻትኩም ቅኑዕ ጥራሕ ክትደልዩ እንድሕር ቅንዕና ዘይብልኩም ትቕንዑስ ትረኽብዎ ዶ? እስኪ ኣሕዋት ናይ ድቁ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ናይ መጨረሻ ቪድዮታትና ክኾኑ ኣብዚ እኒሄው ዝተወሰኑ ቪድዮታት እስኪ ርኢናዮም ንመለስ። ከምዚ ስትረስ ኣነ ነብሰይ ክሳብ ዘጥፍኣሉ እዋናት በፂሐ ነይረ ኣነ። ከምዚ እንታይ እዩ ዝገብረ ኣለኹ? እንታይ እዩ ከምዚ? እንታይ እዩ? ኣብ ምንታይ ምንታይ እየ? ነዛ ንፅባሕ ደይነብረላ ዓለም ክሳብ ከምዚ ገለ ዝብል እዩ፣ ብዙሕ ነገራት ንህይወተይ፣ ፈታቲነየ፣ ንወይ፣ ማለትስ ኣየበለን። ብዙሕ ነገራት እየ ፈቲነ ኣብቲ ገዛ፣ እቲ ዝነበርኩሉ ግሬት ማለት እዩ። ዓቕሊ ምፀበን በቃ። ከም ድሓሪ ሽዑ ወረቐት ምስ ተዋሃብኩ፣ ናይ መንገዲ እየ ክፍትን እስከ ዝብል ሓሳባት ሽዑ ሸወደን ኣትየ ማለት እዩ። ናይ ብሓቂ እቶም ህፃውንቲ ይኹኑ፣ እቶም ዓበይቲ ይኹኑ፣ እቶም ንኣሽቱ ይኹኑ፣ ሞት መወዳድርቲ የብሉን። መንግስተ ሰማያት የዋርሶም። ብጣዕሚ፣ ድሕዝን ጉዳይ እዩ። ሃንደበታዊ ሓደጋ ብጣዕሚ፣ ቀሊል ነገር ኣይኮነን። I know፣ ርድኣኒ፣ ሞት ቀሊል ነገር ኣይኮነን። ንሓዝን ኢና። ንዝሞቱ መንግስተ ሰማያት የዋርሶም፣ ንዘለዉ ኸኣኒ በቃ በቲ ዘለዉ ጌርና እንታይ ዝበሃል ምግባር እዩ ማለት እዩ። እንጂ ኸዓ ሰሎሙን ከዓ እዚ ውዒልዎ ድዩ ኣይወዓሎን ድዩ ኩሉ ነገር እዚ ንሕጊ ገዲፍና እቲ ጉዳይ ኣብ ምፅራይ ስለ ዘሎ ብኸመይ መንገዲ ንሕና ስደተኛታት ኢና፣ ሕጂ ኢና መፂና፣ ብኸምዚ ነገር እዩ ተቐቢልና ዘሎ እዚ ዓዲ። ክትወፍር ኢልካ ኸድካ፣ እንጀራ ክትኣሪ ኢልካ ኸድካ ከምዚ ከጋጥመካ ከሎ ቀሊል ነገር ኣይኮነን ማለት እዩ። ከቢድ ነገር ስለ ዝኾነ ነቶም ዝሞቱ መንግስተ ሰማያት የዋርሰና። ማለት እዩ። ወላ ኣብቲ ቪድዮታት እውን ዝረኣዩ ማለት እዩ። እዚ ጉዳይ እዚ ውዒልዎ ድዩ ኣይወዓሎን ሓደ ኣምላኽ ጥራሕ እዩ ዝፈልጥ። እቲ ሓደጋታት ኣብ ብብዝሒ ስለ ዝነበረ ማለት እዩ፣ ኣብ ሚድያታት ተዘርጊሑ እዩ። ድሕሪ ኢለ ማለት ንክገልፆ፣ I don't know፣ ኣሸጋሪ ክኸውን ይኽእል እንድዩ። እቲ ዝበሃል ዝነበረ ሚድያታት ገለመለ፣ ሮንግ ወይ ዝነበረ ሕጂ ከመይ ተመሊሱ ኣሎ መግለፂ እውን በሪህሉ ክኸውን ይኽእል እዩ። መስተ ነይርዎ፣ ከምዚ ነይርዎ ዝበሃል ዝነበረ ከም ዘይነበሮ ተረጋጊፁስ፣ ኣብቲ እንታይ ዝበሃል ኣብ ፅቡቅ ኩነታት ከም ዘሎ፣ ዝኾነ ህዝቢ ይፈልጥ እዩ ማለት እዩ በቲ ሓበሬታ። ብዛዕባ ህላውነቱ ከዓኒ ብጣዕሚ ኣብ ጭንቀት ከም ዘሎ፣ ኣብ ፀበባ ከም ዘሎ፣ መሬት ፀልሚታቶ ከም ዘላ፣ በጃኺ ሰምሃር ሓፍተይ ጠበቓ ግበር እባ፣ እንታይ ትገብሩ ኣለኹም ጥራሕ እዩ ዘረብኡ። ካልእ ዘረባ ዋላ ሓንቲ የብሉን። ነጊርክዮም ዶ? ሰሚዖም ዶ? ዓለም ከም ዝሰምዖስ ኣይፈልጥን እዩ ዘሎ ማለት እዩ። ዓለም ከም ዝሰምዖ፣ ኩሉ ዓለም ብኣኻ ይሻቐል ኣሎ። ንስኻ ጥራሕ ዓቕሊ ግበር፣ ንስኻ ጥራሕ ኣይትጨነቕ ጥራሕ እዩ ዝብሎ ማለት እዩ። ዮ ጋይስ፣ ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።